ሰላም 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 ፋሚሊ፣ እንታይ ኢና ንሰምዕ ዘለና? ሎሚ ዕለት ኣዝዮም ዘገርሙ ሓደሽቲ ሓበሬታታት እናወፁ እዮም ዘለዉ። ካብቶም ዘውፅኡ ዘለዉ ሓበሬታታት ድማ ቲክቶከር ፊልሞን፣ ኩላትና ንፈልጦ ኣብ ቲክቶክ ማለት እዩ፣ ኣብ ናይ ዳባት ዝተገብረ ናይ ሓገዝ ምውፃእ ዝተፈላለዩ ናይ ብቲክቶክ ዝኣከቦም ቅርሽታት ከም ዝዘረፈን ከም ዝወሰደን እዩ ዝንገር ዘሎ። ንዑ ድማ ምላሽ ሂቡ ኣሎ፣ ክንከታተል ኢና። እዚኦም መብዛሕትኦም ገንዘብ ተዋፂኡ ዘሎ 20% ይቆርፅ እዩ ሳሚ ሓወይ። ነተን 20% ኣቢሎም ኣይተዛረበን። እሱ ድማ ሸፊኑ ኣሎ። እቲ ቀሽስ ሸፊኑ ኣሎ። ኣብ ናይ ወዲ ትካቦ ኮንሰርት ባእስን ዕግርግርን ተላዒሉ ነይሩ። ኣብኡ ድማ ብርክት ዝበሉ ሰባት ናይ መጉዳእቲ በፂሕዎም ኣሎ። እዚ እንታይ እዩ ዝብል ብሰፊሑ ክንከታተል ኢና። እዚ ብቻ ኣይኮነን፣ ኩላትና እንፈልጣ ተዋናይት ቲፋኒ ሓድሽ ኣብ ሆሊውድ እትትውን ሓፍትና ማለት እዩ። ንሳ ድማ ኣብ ኤርትራ ደሴት ገዚኣ ኣላ። So ኣብ ኤርትራ ሲ 365 ዝበጽሓ ደሴታት ኣለዋ። ሓንቲ ካብአን ድማ ቲፋኒ ሓድሽ ገዚኣታ ትርከብ ኣላ። ቲፋኒ ሓድሽ ኣብ ሰሙን እዚ ኢንተርቪው ኣብ ትገብረሉ ነበረት ግዜ ሓደ ምስጢር ኣውፂኣ ነይራ። ንሱ ኸኣ ብዛዕባ እዚኦምን ካልኦትን ብሰፊሑ ኣብዚ መደብ እዚ ክንከታተል ኢና። ንስኹም ድማ ነዛ ቻናል ሰብስክራይብ፣ ነታ ቪድዮ ድማ ላይክ ብምግባር ናይ ሳሚ ሪኣክት ዩቲዩብ ቻናል ቤተሰብ ክትኾኑ ኣዝየ እየ ዝላቦ ማለት እዩ። ኩለኹም እታ ቪድዮ ላይክ እናገበርኩም ናብ ኩሉ ክተባፅሕዋ ኣዝየ እየ ዝላቦ። ከምኡ ድማ እንተኽኢልኩም ሰብስክራይብ፣ ሼር ብምግባር ናይ ሳሚ ሪኣክት ቤተሰብ ኩኑ ኢኹም ክብል ይደሊ። ላፍቲ ፈላማይ ዝኾነ ቪድዮና ንከታተል። ዓይኑ ከፊቱ ላዕላይ ባህገይ ክዘንብ ከማይ ድብንብን ኢሉ ሰማይ ባይላ ተኺለ ዳዕሮ ምኹዳ ጀሚረ ድሮ እስከ ዘበና ግበሮ ሰናይ ክኸውን ጣዕሚ መዓር ክፈስስ ጠስሚ ባህገይ ንዕኒ ሎሚ። ካብ ኣፈይ ዘይፈልያ ክብላ ባህ ትብለኒ ወትሩ ዝደጋግማ ሓንቲ ቃል ኣላትኒ ንሰባት ሓቲተ ትርጉማ ክነግሩኒ ኣይዓገበኒ ልበይ ኣስመራ ንገርኒ ኣዝማሪኖ። ኦኬ ፋሚሊ፣ በቲ ፈለማይ ዝኾነ ቪድዮና ንጅምር ኣለና። ሰናይ ምክትታል። ሓርታ በቃ ኣደይ ጥራይ ካብዛ ካብ ኣደይ ጥራይ በቃ ክፈልያ የብለን። ነደይ ጥራይ ከሐጉሳ ኣለና። ካልእ ይተርፍ በቃ ወርቃ ገለ ወርቂ ገለ ክሽልማ በቃ ነደይ ኩሉ በቃ ክገብረላ ደስ ይብለኒ። በቃ ነደይ ጥራይ ወርቂ ገለ ክሽልማ ሰሪሐ ድየ እንተገለ ገለ ድየ እንተገለ ድየ በቃ ወርቃን ኣስተሊናን ኩሉ ገለ ክሽልማስ ደስ ይብለኒ። እዚኣ በቃ እዚኣ ተገይረላ ማኪና ገለ ተዛዊረያ ማኪና ገዚአ ተማሂረ ኸዓ ማኪና ገለ ናብ ኩለታ ተዛዊረያ ነደይ በቃ እዚኣ ደስ ይብለኒ። እዚኣ ጥራይ እታ ኣደይ ዝብል ኩሉ ግዜ ኣይውድቕን እዩ። ኣደ ትምርቐካ ስለ ዝኾነት ኣደ ከዓ ክብርቲ እንድያ። በሳ እቲ ብፍላይ እተን ኣዴታት ክንዲ ኣቦ ግድነ ኮይነን ዘዕበያ ኣዴታት ክብሪ ግበአን እዩ። ተረዲእኻኒ? ጀጋኑ እየን። So ጅግና ኢኻ፣ ኣንበሳ ኢኻ ሰብኣይ። ሓሳብካ ጥራይ እኹል እዩ። ተረዲእካ ዶ? እግዚኣብሔር ባዕሉ ሓሳብ ልብኻ የስምረልካ። እዚ ገንዘብ እዚ መዓስከር ኣብ መዓስከር ዘለዉ ሕጂ ሎም መዓልቲ ምዛ ናይ ትግራይ ዶ ምተዘከሩ ኣይምተዘከሩን። ሓቂ ክዛረብ ተኾይነ ሞኒካን ኣወል ስዒድ ናይ ብሓቂ ኣወል ስዒድ ማለት መንግስቲ ዝህቦ መንግስቲ ፍቓድ ከምዚ ኣንቢብዎ ኮሎኔላት ናይታ ሃገር ናይቲ ሚኒስትሪ ዜና ኣንቢብዎ ፍቓድ ይሕለፍ ዝወሃቦ እዩ። ንሳ ግን ጽላኣት ናይ ኣወል ስነ ኣእምራዊ ስለ ዘለዋ ክኸስዋ ጀሚሮም። በርጌድ ንሓመዱ ክኸስዋ ጀሚሮም። ሰልጠነ ኣብቲ ኖርወይ ተዛረበቶ። ጽንሓኒ፣ እስታ ግን ኢንተርቪው ስለ ዘይተገበረላ ብኣወል ናይ ጽላኣት ንኣወል ስለ ዘለዋ እንታይ ገይራ ንኣወል ስዒድ ኣወል ሓቂ ተዛረብ። ኣወል እንታይ ዓቕሚ ኣለዎ? ምስኣ ኮፍ ኢሉ ይሸይን ኣብ ቅድሚኣ። መንግስቲ ኤርትራ ዘይትብል ሓደ ሓደ እዩ። ተዛረብ ዘይትብሎ ነቲ መንግስቲ ኤርትራ። እስያስ ኣፈወርቂ ተዛረብ ዘይትብሎ። ንሕና እስያስ ንፈትወልካ፣ ኣወል ጽቀጠና፣ ኣወል ኣጽቅጠና። እስያስ የማና ኢዱ ኣወል ስዒድ እዩ። ሓቂ ንዛረብ፣ ሓሶት ንዛረብ። ሎሚ ምሸት ኣዛራቢ ካብ ዘሎ ዜና ኣፍቃሪኣ ንሞኒካ ኣብቲ ሓድሽ ዓመት ድሮ ደውየልክስ ኣይተቐበልክንን ብምባል ውሑድን ብዙሑን ተዛሪቡ ዓጺዋ ኣሎ። ሕጂ ኣብ ቅድሚ ህዝቢ መልእኽቲ ሰዳትሉላ፣ ኣነ ኸኣ ብመገደይ ገይረ ከብጽሓሉ እየ። ወምሳስ ተዓጻጺኡ ኣበይ ከይበጽሖ፣ በዚ ናተይ ግን ይበጽሖ ኸውን። ንስማዓያ፣ ንስማዓያ፣ ስማዓያ ኸኣ እስኻ ኸኣ መን ኢኻ? ተዛረቢ፣ ተዛረቢ ሞኒካ። ተዛረቢ። ትብጻሕ ንዓይ ንትፈትወንን ኣነ ዝፈትወካን ማለት እዩ። በጺሓ ኣላ፣ በጺሓ። ብውሽጢ እዛ ተዛሪበካ ምስማዕ ኣቢኻኒ ኢኻ። ኣስምዕዮ ጥራይ። ኣነ ካብ ስርሐይ ንገዛይ ካብ ገዛይ ናብ ቲክቶክ እየ ዝኸይድ፣ ናብ ደቡለ ይብለይ። ኣብ ብላሽ ኢኻ ትጥርጥረኒ ዘለኻ። ንዓ ጠርጢርኪ። ስለዚ ሕጂ እቲ ሓድሽ ዓመት ደዋዊልካልና ኔርካ ክትከውን ትኽእል ኢኻ። ሰቲኺ፣ ሰቲኺ። ኣነ ግን ክዓፍር ኣብዚ ነታ ሞባይል፣ እታ ናይ ፍሊሙድ፣ እታ ክስታይ ገይረያ፣ ናይ ፍሊሙድስ ኣይኮነትን። እታ ናይ ለይቲ ትኸውን ኣይትረብሽና ትብል ገይረያ። እሳ ሰቲኺ። ተዓጺኻያ ኸኣ ሰቲኺ። ሰብ ደዊሉልካ ክሰምዓካ ኣይክእልን እዩ። ኣበይ ክሰምዕ? ስለዚ ኣቐዲምካ ካብዚ ኩሉ ዓፊርካዮ ዘለኻ ትዓፍር ደይ ኣበሳይ ተሸክመኒ። ጸሪፍኪ ምሽ? ኣነ እቲ 24 እዚ በዓል ሓድሽ ዓመት ከሎ ኒው ይር። ብናይ ኤርትራ ንስኹም ክትትኩሱ ከለኹም ኣብዚ ኮይነ ኣብ ላይፍ ኮይነ ከዓ ሻምፓይን ትኩስ ነይረ ከዓ ምስ ህዝበይ። ኣብ ኤርትራ እዩ ዘለኻ? ኒው ይር ይብለካ ነይረ ምስ ህዝብኻ ከዓ። ደቂ መዓረይ ምስ ህዝብኻ ከዓ ሃፒ ኒው ይር ኢለካ። ሕጂ እዚ ዓዘፍዘፍ ኣቐዲምካ ትሕሪቕ ኣይትግበር ኢለካ። ብቐዳማይ ምስ መዓዓኩ ናይ ልበይ ነጊረካ። ዘይትኣምን ትኾንካ ደኣ እሞ ትገድፎ መዓረይ። ሓቂ ተቀይረይ? እወ። ዘይትኣምነኒ ኮይንካ ድሕሪ ስትረስ ትውልዐለይ ኮንካ ትገድፎ። በቃ። ስለዚ I love you so much። በቃ፣ ዋ። ኣነ ላይፍ እየ ነይረ። ናበይ ላይፍ? ከምቲ ብርእስኻ ዘሎ ኣይኮንኩን ኣነ። ፍቕሪ እንታይ እሞ ኣይብጣን ንዓይ ፍቕሪ እንታይ ምዃኑ። ቀደም ፍቕሪ ሒዝና፣ ንዓኻ ግን ጀሚርናዮ ኢና ሕጂ ቤላ ኣለና። ቦግ ኣቢልና ከይንወስዶ ይተጨናነቐና መዓረይ። ኣኽሎ። ስለዚ በዚ I love you so much ኣብ ላይፍ እየ ነይረ። ኣእምሮኻ ናብ ካልኣይ ጠዋውዮ። ብዝኾነ ከምዛ ዝበለትካ እያ፣ ከምዛ ዝረኣኻያ እያ ዝሓወይ፣ ተዓረቅ ኢኻ፣ ሞኒካ ከዓ ተሓኩር፣ ተሓኩር እምበር ኣይትሕኮ፣ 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 ኣይትሕኩርን። ንሰብ እያ ተሓኩር እምበር ሞኒካስ ከምታት፣ ከምታት፣ ከምታት የብላን፣ ከምታትስ የብላን። ተዓረቃ፣ ተዓረቁ፣ በቃ፣ ኣታ ንሰብ ኣኺልኩም፣ ኣታ ኣብርጋንኩ፣ ኣብርጋንኩ፣ ነውሪ፣ ተዓረቁ፣ ተዓረቁ ዝሓወይ፣ ካብ ብሎክ ኣውፃያ፣ ፍትሓያ፣ በቃ፣ ፍትሓያ ማለት ካብቲ ብሎክ ፍትሓያ፣ ተዓረቁ። ኣሕሊፈልኩም ኣለኹ መልእኽትኺ። ኣየሰኣንና። የቐንየለይ። እግዚኣብሔር ኣምላክ ካብዘን ሄዋናት ንዓኺ ዝሃበኒ ካብ ልቢ እየ ዘመስግን። ውሽጠይ እኮ ብሓጎስ መሊእኻዮ። ከማኻ ዓይነት በዓል ሓዳር ረኺበ ውሽጠይ ሓጎስ መሊኡ። ንዘለኣለም ኣለም ጽባሕ ድሕሪ ጽባሕ ንሓዋሩ ዋላ ንዘለኣለም ምሳኺ ክነብር እየ ዝደሊ። ሓንሳብ ሓንሳብሲ ይጠራጠር እኳ እየ። እምበር ዶ ሰብ ኢኻ? መልኣኽ ዶ ከይትኸውን ሲራክ? ወሪድኒ ጥቓ መልኣኽ ከማን ኣይቀርብን። ፍርቂ ከማን ደይመጽእ ንዓኺ። ትፈልጥ? እዘን ኩለን ደቂ ሄዋን ከማኻ በዓል ቤት ተመንየ። እንታይ ኮይነ? በቃ። ንስኺ እኮ ኢኺ ከምዚ ክኸውን ጌርክኒ። እቲ ሞጎስ ናትኪ እዩ። ወዲ፣ ነብስኻ ደኣ ካብ ፈጣሪ ጸጋ ዝተዓደለካ ሰብ ኮንካ እምበር። So ኣብ ኤርትራ ሲ 365 ዝበጽሓ ደሴታት ኣለዋ። ሓንቲ ካብአን ድማ ቲፋና ሓድሽ ገዚኣታ ትርከብ ኣላ። ቲፋና ሓድሽ ኣብ ሰሙን እዚ ኢንተርቪው ኣብ ትገብረሉ ነበረት ግዜ ሓደ ምስጢር ኣውፂኣ ነይራ። እሱ ኸኣ ኣብ ኤርትራ ብዙሕ ገዛውትን ደሴትን ከም ዝገዝአት እዩ ማለት እዩ። ስለምንታይ ደሴት ከም ዝገዝአት ኣብ ኤርትራ ኣብ ተሓተተትሉ ግዜ ድማ ስለምንታይ ዋይናት ክገዝኦ ይኽእል እየ፣ ኣፎርድ ክገብሮ ይኽእል እየ፣ ኣፎርዳብል ሕሱር እዩ ክገዝኦ ይኽእል እየ፣ so ገዚአ እየ ክትብል መሊሳ። ሊስን፣ እታ ቪድዮ ስምዕዋ ባዕልኹም። Got a couple of houses in Eritrea, got an island. Island? Yeah, I got a whole island. Now it gets covered up by the ocean. It's under there? But you know, some people might call it a sandbar, but it's got stuff growing on it, so it's an island as far as I'm concerned. Can you build anything on it or I mean, you could build a dock. Yeah, you could build, like, you could build a structure. What made you buy that? It's beautiful, and I could. Yeah. So why not? But I mean, you could have bought. And it was affordable. You could have bought, like, ተባሂላ ኣነ። ኦ፣ ሽም ክንዲ ስለ፣ ኦ፣ ግን ምሽ ከም ካብ ፈመስኩ። ኦኬ፣ መዓስ ፈሚሰ ኣነ? 2015። እሞ ሓሲብኪ ኣለኺ፣ 11 ዓመት ገይሩ ኣሎ። ከምኣ ኢልኪ ነይርኪ ከምዚኣ። ከምኣ ደንቀለ ድማ ሰብ ኢልኪ ድማ እንታይ ክኾንኪ ክዳ ደሓን ዲኺ? ኣንታ ሰብኣይ ስኢና ኣለና ግደፈና እንዶ ዘቐጥን ሰብኣይ ስኢነ። ወለካ ደይ ምለስም ጥርስም ባዕለይ። መን ንስኻ ኣንታ ፈልሰ ዛረብ ዋ። ናይ ሕዋ። ዓዲ ንኣሶም። ሕለፍ። ዋ። መቐስ ግበርና ሓራይ። ዋ፣ እንታይ ስማዕ፣ እሞ ግብር? ሰብኣይ እንዲያ ሰብኣይ ከይስምዓካ ሰብኣይ። ካምቢያ፣ ኣነ ከምዚ ምሻሎ ቅያር ኮነካ። እቲ ዘይትመየር ዲ? ወዲ መሓመድ እዮም። Happy 28 years. Thank you. ሩታ ዓይኒ። Thank you so much. ሃፍቶም ከ? ሰዓቦ። ንዓና በቃ። ባልታዛር ኣይትበል፣ ስለ ክደንግስዮም ዶ ደኻ? ባልታዛር እንድኻ ዛረብ ንባዕልኻ ባትኾን ከለኻ። ናይ ሓራም ባልታዛር ኢሎም እኮ ኣወዳት ወዲእክዮም። ክሬሮ ከም ትስምዐኒ። ንኣብነት ሕጂ ኣብ ሓቂ ንዛረብ እሞኒ ሓንቲ ጓል ኣንስተይቲ ኬሽዋ እንድሕር ናባኻ መፂኣ እንታይ ትገብራ? ጥርስም። እንታይ ኢላ ትሓስብ ኢኻ? ባኻ ወዲ ገይሩ ፈጢሩኒ ዝብል ሓደ ግዜ። ጥርስም ክተብሎ ንስኻ ድማ። ግን ስምዓኒ፣ ኣነ ግን ባልታዛር ክኾን ከለኹ ማለት ሳክ ብቲክቶክ ወይ ብገለ እምበሪ ስቕ ኢለ ኣይህብን እየ፣ ስቕ ኢለ ኣይህብን እየ። ርንብቲ። ኣነ ባይዘወይ፣ እስኪ ንሩታ ብኣካል ረኺበየ እየ ዝብለካ ሰብ ኣምፀለይ። ኣበይ ትርከብ ሩታ? ኣነ ከማ ረኺበ ክደይፈልጥ። ጃምዓ ኣይርከብን እየ። ንመጀመርያ ግዜ ሳደሩ ማለት ሳደር ተረዲኻ ኣለኻ? ናበይ እስከ ቆልዓ ኣላትኒ ኣብ ብልግነት ዝሓዝኳ ቆልዓ። ብዕልግነት ወላ ሩታ ስኸ ብዕልግነት ወላስ ብልግነት? ኣብ ቅድሚ ኣለኻ ብልግነት ዝሓዝኳ ቆልዓ። ብዕልግነት፣ እ? ሃሎ። ብልግነት? ብልግነት። ኦኬ። ኦ። ኣንታ ብኣምሓርኛ ከይድ እዚ። ኧረ፣ ኦ። እዚ ደሽ እኮ። ዜሮ ነጥቢ። ፍቆድ ማለት እኮ። እንተ ፊናስ፣ ፊናስ። ኦ። እስከ፣ ሃ። በቃ፣ ኸላስ። ንዓ ብልግነት ክሕዝካ ክኸይድ ከለኹ ስኒ፣ ዓወት ዝበሃል ኣሎ፣ ጎበዝ ንሳልደር ኣብቲ ጊስን ከሎ። ኣብ ዝኾነ ቦታ ወሲድኒ። እቲ ገዛ ባር እዩ። እዚኦም መብዛሕትኦም ገንዘብ ተዋፂኡ ዘሎ 20% ይቆርፅ እዩ ሳሚ ሓወይ። ነተን 20% ኣቢሎም ኣይተዛረበን። እሱ ድማ ሸፊኑ ኣሎ። እቲ ቀሽስ ሸፊኑ ኣሎ። ኖ፣ ጸገም የለን፣ ናቶም ዳሞ ገለ ገለ ኢሉ ሲ ኣስቅጥ ኣቢሉ። በዓል እዚኣ ሃሩን ትበሃል በላ፣ ካልእ በሎም፣ ኩሎም ኣብኦም ዝተዋፀ ገንዘብ ኩላ ቆርጢማቶ እያ። ብጣዕሚ እዩ ዘሕዝን። ንሓደ ዝተጸገመ ሓውኻ፣ ኣብ ሽግር ንዘሎ ሓውኻ፣ ሓዉ ክትበልዕ ደም ደም ምብላዕ ይበሃል፣ ሓቂ ዘረባ። ስለዚ ምስኦም ይካታ ተደለየ ሰብኣይ እንድሕር ኮይኑ፣ ምስኦም ገንዘብ ናይ ጊፍት ዶ ናይ ገለ መለ ደዋጽእ፣ ኣብኡ ከይዱ ይጸባጸብ ምስኦም። ወዲኣ ይጸባጸብ ምስኦም። ኣብዚ መጺኡ ግን ብሰላም ዝሰርሕ 4 ዓመት ሙሉእ ህዝቢ ዳባት ዝሓገዘ ሰብ ኣይክእልን እዩ፣ መሰልም የብሉ። ምስኡ ክዳፈር ኣይክእል። ማለት ምስኡ ክዳፈርሲ ከይሓስብ። ግልጽ ገይረ ይነግሮ። ምስ ሃብታም ክዳፈር ኢሉ ከይፍትን። ስነ ምግባር ይሓግዝ። በቃ ተወዲኣ። ኣብ ኢትዮጵያ ኢኻ ትነብር። እዚኦም መብዛሕትኦም ገንዘብ ተዋፂኡ ዘሎ 20% ይቆርፅ እዩ ሳሚ ሓወይ። ነቲ እሳተ ጎመራ ዋና ጀፋሎ። እንዴ፣ ብእውነት ልቢ ብዙሓት ሰይሩ ዘሎ ናይዛ ሓፍትና ሞት፣ ክቡራት ኣሕዋት፣ ንኻልኦት ሰባት ተስፋን ሞራልን እንዳሃብካ ከመይ ጌርካ ኢድካ ትህብ? ከመይ ጌርካ ተስፋ ትቖርጽ? ኣነ ክኣምን ኣይከኣልኩን ብሞት ናይ ሜሪ ሓፍትና። ስእላ ክልጥፎ ኣይደልን እየ ኣነ። እግዚኣብሔር ኣምላኽ መንግስተ ሰማያት የዋርሳ። ናይ ብሓቂ እንደይ ካብ ልቢ፣ ቃላት ይሓጽረኒ እዩ። እንድሕር ምናልባት ሕውስውስ እንድሕር ኣቢለዮ ዘረባ ወይ ከኣ ዘይከውን እንድሕር ተዛሪበ ካብ ልቢ ኣይትሓዙለይ ኢኹም። እንዴ? እግዚኣብሔር ኣምላኽ ይቕረ ይበለለይ። ኣነ ብጣዕሚ ሕማቕ ተሰሚዑኒ። እንዳ ንኻልኦት ሰባት ሞራል እንዳሃብካ፣ ተስፋ እንዳሃብካ ከመይ ጌርካ ንስኻ ተስፋ ትቖርጽ? ሜሪ ሓፍትና ንብዙሓት ሰባት ሞራል ትህብ፣ ተስፋ ትህብ ኔራ፣ ምሽ ነብሳ ከተጥፍእ ክትሕመቕ እንዴ ዝኾነ ዓይነት ጌጋ ክትፍጽም እያ ኢልካ ኣይትሓስብን ኢኻ። ብዙሓት ሰባት ካብዚ ዘረደእካ ግን በቃ ሕጉሳት ከም ዘይኮኑ እዩ። ኣነ ኣብ ቅድሚ ኣምላኽ ሕጂ ምስ ሰማዕኹሲ ደንጺኒ። ብዙሓት መሓዙተይ የሕዋተይ ከምዚ ኮይና ምስ በሉንስ ኣነ ክኣምኖም ኣይከኣልኩን። ኣብ ቅድሚ ኣምላኽ ክኣምኖም ኣይከኣልኩን። ኣብ ቲክቶክ ይኹን ገለ ኣብ ዝተፈላለዩ ሜድያታት ክትሰምዕዋ ክትርእይዋ ትኽእሉ ኢኹም። ሰሚዕኩማ እውን ክትኮኑ ትኽእሉ ኢኹም። ግን ነብሳ ኣጥፊኣ ከምዚ ኢላ ጨኪና ክትበሃል እንከለኻ፣ ኣብ ቅድሚ ኣምላኽ ነብሰይ ንኽቆጻጸር፣ ስምዒተይ ንኽቆጻጸር ብዙሕ እጽዕር ኣለኹ። ግን ኣዝዩ ከቢድ እዩ። ትማሊ ትማሊ ንዓና ሞራል ትህበና ዝነበረት ሓፍትና፣ ኣጆኹም ትብለና ዝነበረት፣ ተስፋ ተስንቐና ዝነበረት፣ ከምዚ ከጋጥማ ክትርኢ እንከለኻ፣ ነብሳ ኣጥፊኣ ክትሰምዕ እንከለኻ፣ ስደት ማዕረ ክንደይ ረሳሕ ምዃና ኢኻ። እሺ ቤተሰብ፣ ሎማዓንቲ ዝሓዝኩዎም ቪድዮታት እዚኦም ይመስሉ ነይሮም። ኣብ ዝቕጽል ብሓደሽትን ትኩሳትን ቪድዮታት ሒዘ ክምለስ እየ። ንስኹም ድማ ነታ ቻነል ሰብስክራይብ፣ ነታ ቪድዮ ድማ ላይክ ብምግባር ናይ ሳሚ ሪኣክት ዩቲዩብ ቻነል ቤተሰብ ክትኾኑ ኣዝየ እየ ዝላቦ። እስካብ ቀጻሊ፣ ፒስ ኣውት።